ይብጻሕኩም ተኸታተልቲ ፈነወና። ትሕዝቶታትና ምልላይ ክነቐድም። ትማሊ ኣብ ከተማ ዓድዋ እንታይ ኣጋጢሙ? ንግዳያት መጥቃዕትን ካልኦት ኣካላትን ኣዘራሪብና ኣለና። ኣብታ መኪና ኮይኖም ብጥይት ተኹሲ ጀሚሮም። ተኹሲ ምስ ሰማዕኩ፣ ናብኡ እናኸድኩ ከለኹ እየ ተወቒዐ። ዝቆሰሉ እውን ልዕሊኡ ከም ዝኾነ ገይሮም እዮም እቲ ሓበሬታ ፈለማ በጺሑና ነይሩ ማለት እዩ። ኣብ ገማግም ባሕሪ ጅቡቲ ጀልባ ብምግምጣላ ብዙሓት ስደተኛታት ሞይቶም። ትካል ስደተኛታት ዓለም ኣብዚ ጉዳይ እንታይ ይብል? According to ካብቲ ሓደጋ ዝተረፉ ስደተኛታት መብዛሕትኦም ኣብታ ጀልባ ዝነበሩ ኢትዮጵያውያን ምዃኖም እዮም ገሊጾምልና። ሱዳን ምስ ኢትዮጵያ ዘለዋ ዶባት ከም ዝዓጸወት ጸብጻባት ሓቢሮም። ሓጸርቲ ዜናታት እውን ሒዝና ኣለና። ክትከታተሉና ዝዕድመኩም ኣክሊሉ ጸጋይ። ሰናይ ግዜ። ኣብ ከተማ ዓድዋ ትማሊ ቅድሚ ቀትሪ ብዕጡቓት ወተሃደራት ተፈጺሙ ብዝተባህለ መጥቃዕቲ ሰባት ከም ዝሞቱን ከም ዝቖሰሉን ተገሊጹ። ቢቢሲ ዘዘራረቦም ግዳያት መጥቃዕትን ነበርትን ከም ዝበልዎ፣ ወተሃደራዊ ክዳን ሰራዊት ኤርትራ ብዝተኸደኑ ዕጡቓት እዩ እቲ መጥቃዕቲ ተፈጺሙ። ካብ ሞንጎ ቆሲሎም ኣብ መወከሲ ሆስፒታል ኣክሱም ዝርከቡ ተሓከምቲ፣ ስሙ ክግለጽ ዘይደለየ ኣብ ስራሕቲ ምስትኽኻል ጸጉሪ ደቂ ተባዕትዮ ዝተዋፈረ መንእሰይ ነቲ ኩነታት ብኸምዚ ገሊጹልና። ትማሊ ንግሆ ካብ ገዛ ወፂአ ስራሕ ቦታ እናኸድኩ እየ ኣጋጣሚ ኣብ መስመር ብቕድሜና መፂአን ክልተ ናይ ሻዕብያ ወታደር ፃዕና FSR ይመስለኒ። መናሃርያ ኣካባቢ ኮይኑ ያው ሆቴል ያሬድ ኣካባቢ ዝበሃል ወይ ድማ ኣንበሳ ባንክ ኣካባቢ። ካብኡ ኣጋጣሚ ኣብቲ ጥቓይ ምስ በፅሑ ተኹሲ ጀሚሮም ናብቲ እኩብ ሰብ ዘሎ እዮም ተኩሶም። ተመሳሳሊ ሓደጋ መቑሰልቲ ኣጋጢምዎ ኣብ ሆስፒታል ዝርከብ ካልእ ነባሪ ብወገኑ፣ ሓንቲ ባጃጅ ማለት በዓልቲ ሰለስተ እግሪ ተሽከርካሪት ነተን ሰራዊት ዝጸዓና መኻይን መንገዲ ከም ዝዓጸወተን ይዛረብ። ኣብኡ ስራሕ እየ ነይረ፣ ኣብ መናሃርያ ጥቓ። ዝኾነ እቲ ኣብ ስራሕ ከለኹ እናረኣኽዋ ነይረ፣ ባጃጅ ኣብ ቅድሚቶም ነይራ ማለት እዩ። እታ ባጃጅ ኣይፈለጥኩዋን ማንነት ከመይ ከመይ ምዃኑ፣ ግን ኣብቲ ቅድሚቶም ሕልኽልኽ ትብል ከም ዝነበረት ግን ንሪኣ ነይርና። ዓጽያቶም እያ። ካብኡ ሽዑ ተኹሲ ተጀሚሩ፣ ሰብ እናሃደመ ነይሩ። ኣነ ከዓ ፊት ንፊት ስለ ዝኾነ ንእሽተይ ግልስ ክብል ኢለ ተኹሲ ምስ ሰማዕኩ፣ ካብኡ እናኸድኩ ከለኹ እየ ተወቒዐ። ኣብ ጥቓ ክሳደይ ሓንቲ፣ ኣብ ሕቖይ ሰለስተ፣ ኣብ ኢደይ ሓንቲ። ክልቲኦም ምስ ካልኦት በቲ መጥቃዕቲ ዝቖሰሉ ሰባት ኣብ ዓድዋ ናብ ዘሎ ብልሙድ ደንቦስኮ ብዝብል ናብ ዝፍለጥ ሆስፒታል ከም ዝኸዱን ጉድኣቶም ከቢድ ብምንባሩ ግን ናብ ኣክሱም ሪፈር ከም ዝተባህሉን ንቢቢሲ ተዛሪቦም። ካልእ ነባሪ ብወገኖም፣ እቶም ወተሃደራት ናብታ ከተማ ክኣትዉ ከለዉ፣ ቅድሚ እቲ ፍጻመ ኣብታ ከተማ ዝኾነ ዓይነት ጸገም ጸጥታ ከም ዘይነበረ ተዛሪቦም። ኣብታ መኪና ኮይኖም ብጥይት ተኹሲ ጀሚሮም። ሸሞንተ ሰባት ሞይቶም፣ 19 ሰብ ቆሲሎም። ኣብቲ ቦታ ውግእ የለ፣ ጦርነት የለ፣ ሰላም እዩ። ምንም በቃ ተፈጥሮ ነገር የለ፣ ውግእ የለ፣ ዘረባ የለ፣ ባእሲ የለ። ስሙ ክግለጽ ዘይደለየ ኣብ መወከሲ ሆስፒታል ኣክሱም ዝሰርሕ ሓደ ዶክተር፣ ትማሊ ካብ ረፋድ ጀሚሩ ክሳብ ድሕሪ ቀትሪ 20 ዝቖሰሉ ሰባት ካብ ዓድዋ ከም ዝመጽዎም ሓቢሩና። ዓለም ለኻዊ ትካል ግብረ ሰናይ MSF ማለት ዶብ ኣልቦ ሓኻይም ንገሊኦም ቁሱላት ካብ ዓድዋ ናብቲ ሆስፒታል ከም ዘምጽእዎም ዝገለጸ እቲ ዶክተር፣ ክልተ ደቂ ኣንስትዮ ዝርከብዎም 20 ቁሱላት ንሕክም ኣለና ኢሉ። ካብኣቶም እቶም ሽዱሽተ ብኸቢድ ስለ ዝቖሰሉ ኣብ ጽኑዕ ክትትል ከም ዘለዉን ኣብ መንጎኦም ጓል ኣንስተይቲ ከም ትርከቦምን ወሲኹ ሓቢሩ። ንሱ፣ ገሊኦም ኣብ ከባቢ ከብዶም፣ ዝተረፉ ድማ ኣብ ዝተፈላለዩ ክፋላት ኣካላቶም ከም ዝተወቕዑ ሓቢሩ። መጥቃዕቲ ከም ዝተፈጸመ ዘረጋገጹልና ኣብ ግዝያዊ ምምሕዳር ትግራይ ሓላፊ ቤት ጽሕፈት ጸጥታ ከተማ ኣክሱምን ዞባ ማእኸልን ኣይተ ኣስገዶም ስዩም ነቲ ኩነታት ብኸምዚ ዝስዕብ ኣረዲኦም። ናይ ኤርትራ ሰራዊት ጽዒኖም ብመኪና እንዳሓለፉ እንዳኸዱ እንዳሃለዉ ሓደ በዓል ባጃጅ መገዲ ዓጊቱና ካብ ዝብል ተበጊሱ ነቲ በዓል ባጃጅ ሓደ ውልቀ ሰብ እዮም ጉድኣት ኣብፂሖም። ናይ ሞት ሓደ ሰብ ከም ዘሎ እዩ በቲ ዝበፅሐኒ ኢንፎርሜሽን። ተወቕዑ ግን ልዕሊ ሓሙሽተ ምዃኖም እዮም። ኣብ ሪፈራል ሆስፒታል ኣክሱም እዮም ዝርከቡ። ገሊኦም 18 ሰባት ዝሞቱ ይብል፣ ገሊኦም 20 ሰባት ዝሞቱ እዩ ዝብል። ዝቆሰሉ እውን ልዕሊኡ ከም ዝኾነ ገይሮም እዮም እቲ ሓበሬታ ፈለማ በፂሑና ነይሩ ማለት እዩ። ሓደ ሰብ ከም ዝሞተ እዩ ዘለና ክሳብ ሕጂ እቲ ሓበሬታ። ብድሕሪኡ ተኸታቲለ ኣይሰዓብኩዎን። ምኽንያቱ ካብ ዓድዋ ዝለሓኾ እውን ናይ ኣክሱም ህዝቢ እውን ትማሊ ኣብ ጉያ ናብ ክስታይ ውዒሉ ማለት እዩ፣ ኣብ ምህዳምን ውዒሉ። ናይ ኤርትራ ወተሃደረሲ ኣብ ዓድዋ ሰባት እንዳወቕዑ ይመፁ ኣለዉ። ኣብ ከባቢ መናሃርያ ንባንኪ ተሰሊፉ ዝነበረ ሰብ ይወቕዑ ኣለዉ ዝብል ሓበሬታ ናብ ኣክሱም ተደዊሉ መፅዩ። ካብኡ እቲ ናይ ኣክሱም ህዝቢ ድማ ናይ ኤርትራ ወተሃደር ይመፁ ስለ ዘለዉ ዝብል እዩ፣ ንብረቱ ዘለዎ ዕዳጋ ዝነበረ ገለ ዝነበረ ገዝኡ ከይዓፀወ ኣደዳ ሌባ ኮይኑ ውዒሉ ማለት እዩ ትማሊ። ዓለም ለኻዊ ትካል ግብረ ሰናይ MSF ዶብ ኣልቦ ሓኻይም ሎሚ ብትዊተር ኣብ ዘውፅኦ መግለጺ፣ ትማሊ 18 ቁሱላት ናብ ሆስፒታል ኪዳነ ምሕረት ዓድዋ መጺኦም ሓገዝ ከም ዝተገበረሎምን 11 ብኸቢድ ዝቆሰሉ ድማ ናብ ሆስፒታል ኣክሱም ሪፈር ከም ዝተባህሉን ኣመልኪቱሎም። ወተሃደራት ኣብ ጥቓ መዋፈሪ ኣውቶቡስ ከተማ ዓድዋ ኣብ ልዕሊ ህዝቢ መጥቃዕቲ ከም ዝፈጸሙ ካብ ቁሱላት ረኺበዮ ንዝበሎ ሓበሬታ ጠቒሱ። መንግስቲ ኢትዮጵያ ኣብ ቀረባ እዋን ኣብ ዝሃቦ መግለጺ፣ ሰራዊት ኤርትራ ካብ ትግራይ ክወጽእ ከም ዝጀመረ ምሕባሩ ይዝከር። ኣብዚ ጉዳይ ካብ ሓላፊ ሓይሊ ዕማም ትግራይ ሌተናል ኮሎኔል ዮሃንስ ገብረ መስቀልን ወሃቢ ቃል ሚኒስትር ጉዳይ ወጻኢ ኢትዮጵያን ተወሳኺ መብርሂ ንምርካብ ዝገበርናዮ ፈተነ ኣይሰመረን። ሰራዊት ኤርትራ ኣብ ትግራይ ብተደጋጋሚ ብዝፍጸሙ ጥሕሰታት ሰብኣዊ መሰላት ክስታት ዝቐርቡሉ እኳ እንተኾነ፣ መንግስቲ ኤርትራ ግን እቶም ክስታት ሓቂ ከም ዘይኮኑ ብምግላጽ ክነጽግ ምጽንሑ ይፍለጥ። ኣብ ገማግም ባሕሪ ጅቡቲ ሓንቲ ጀልባ ብምግምጣላ ብውሕድ 42 ሰባት ከም ዝጠሓሉ ትካል ዓለም ለኻዊ ፍልሰት IOM ኣፍሊጡ። ወሃቢት ቃል ዓለም ለኻዊ ትካል ፍልሰት IOM ዞባ ቀርኒ ኣፍሪቃን ምብራቕን ይቮን እንደጌ፣ እታ ጀልባ ብዘይሕጋውያን ኣስገርቲ ትምራሕ ከም ዝነበረትን ኣብ የመን ዘሎ ኲናት ሰጊኦም ናብ ጅቡቲ ዝሰግሩ ዝነበሩ 60 ስደተኛታት ሒዛ ምንባራን ገሊጻ። ላይን ኣዘራሪባታ ኣላ። IOM, the UN Migration Agency. ዓለም ለኻዊ ፍልሰት IOM ኣብ ገማግም ባሕሪ ጅቡቲ ጃልባ ተገምጢላ ብውሕዱ 42 ስደተኛታት ከም ዝሞቱ ኣረጋጊጹ ኣሎ። ህጻናት እውን ኣካል እዚ ዘሕዝን ፍጻመ ኮይኖም ኣለዉ። እዞም ስደተኛታት ካብ የመን ገማግም ባሕሪ ኤደን ተበጊሶም ናብ ጅቡቲ ዝኸዱ እዮም። እታ ጀልባ ከባቢ ፍርቂ ለይቲ ካብ የመን ተበጊሳ። እንተኾነ ብሶኒ ንግሆ ነቶም ስደተኛታት ሒዛ ተገምጢላ። Unfortunately capsized. IOM ሕዚ እውን ኣብ ሃገራት ዓረብ ስራሕ ንምርካብ ኢሎም ኣዝዩ ሓደገኛ መንገዲ ዝጥቀሙ ኣፍሪቃውያን መንእሰያት ኩነታቶም ከም ዘሻቐሎ ገሊጹ ኣሎ። ብምኽንያት ለበዳ ኮሮና ቫይረስ ዶብ ብዙሓት ሃገራት ተዓጽዩ ብምህላው፣ ብዙሓት ናብ ሃገሮም ንኽምለሱ በስገዳድ ንዘይሕጋውያን ኣስገርቲ ማእለያ ዘይብሉ ገንዘብ ክኸፍሉ ከም ዝግደዱ እውን እታ ወሃቢት ቃል ሓቢራ። On this very tragic occasion is ካብዚ ዘሕዝን ፍጻመ ዝተረፉ ስደተኛታት ከም ዝገለጹልና፣ 60 ዝኾኑ ስደተኛታት ናብ ኣፍሪቃ ንምምላስ ይጓዓዙ ነይሮም። ከም ዝፍለጥ ብሰንኪ ለበዳ ኮቪድ-19 ብኣማኢት ዝቑጸሩ ዶባት መገዲ ኣየርን ዶባት ባሕርን ስለ ዝተዓጸዉ፣ ብዙሓት ስደተኛታት ኣብ የመንን ኣብቲ ዞባ ኣብ ካልኦት ሃገራትን ኣብ ዘለውዎ ተዓጊቶም ክጸንሑ ተገዲዶም እዮም። ናብተን ዝሓሰብወን ሃገራት ክበጽሑ ስለ ዘይኽእሉ ኸኣ መብዛሕትኦም በስገዳድ ክምለሱ ተገይሮም። ኣብዚ ናይ ሕዚ ፍጻመ ኸኣ ስደተኛታት ናብ ሃገሮም ክምለሱ ንኣስገርቲ ገንዘብ ከፊሎም እዮም። ገሊኦም ከምቲ ዝሓሰብዎ ናብ ዶብ ሃገራት ወሽመጥ ኣይበጽሑን። ገሊኦም ኸኣ እቲ ለበዳ ክጅምር ከሎ ኣብ የመን ተዓጊቶም ይርከቡ። ሕዚ መብዛሕትኦም ናብ ሃገሮም ክምለሱ እዮም ዝፍትኑ ዘለዉ። IOM ምኽንያት ምግምጣል እታ ጀልባ ኣይፈለጠን ዘሎ። መብዛሕትአን እዘን ጀላቡ ብጸልማት ድሕሪ ፍርቂ ለይቲ ልዕሊ ዓቐን ብዙሓት ስደተኛታት ኣጸዓዒቐን ዘሳፍራን ዘይውሑሳትን እየን። ነዚ ድማ እዩ ብዘሕዝን ኩነታት ብዙሓት ስደተኛታት ተቐቲሎም ዘለዉ። Scores of people have been killed. በዚ መስመር ብኣሽሓት ዝቑጸሩ ኢትዮጵያውያን ዝርከብዎም ስደተኛታት ናብታ ብኲናት ሓድሕድ እትሕመስ ዘላ የመን ከም ዝሰግሩ ይፍለጥ። ግዳያት እዚ ዘሕዝን ፍጻመ ዝኾኑ ስደተኛታት ዜጋታት ኣየነይቲ ሃገር እዮም? ዓለም ለኻዊ ትካል ፍልሰት IOM ከ ነቶም ኣብ የመን ዝርከቡ ብኣሽሓት ዝቑጸሩ ስደተኛታት ንምሕጋዝ እንታይ ገይሩ ዝብል ሕቶ ንወሃቢት ቃል እቲ ትካል ይቮን ኣቕሪብናላ። According to the survivors were IOM ዘዘራረቦም ካብቲ ሓደጋ ዝተረፉ ስደተኛታት መብዛሕትኦም ኣብታ ጀልባ ዝነበሩ ኢትዮጵያውያን ምዃኖም እዮም ገሊጾምልና። ካብ ከም ሶማልያን ካልኦት ሃገራት ኣፍሪቃን ዝመጹ ስደተኛታት እውን ተመሳሳሊ ኣጋጣሚ ከጓንፎም ርኢና ኢና። IOM ብወለንትኦም ናብ ሃገሮም ክምለሱ ንዝደልዩ ስደተኛታት ዕድላትን ውሑስ መንገድን ንምምችቻው ክድግፍ ጸኒሑ እዩ። ሎም መዓልቲ ሰሉስ እውን ካብ የመን ኤደን ናብ ኣዲስ ኣበባ ክምለሱ ንዝደልዩ መጓዓዚ ነፋሪት ኣዳሊና ኣለና። IOM ኣብ የመን ልዕሊ 6,000 ስደተኛታት ብገዛእ ፍቓዶም ንዓዶም ክምለሱ ንዝደልዩ መዝጊቡ ኣሎ። To leave for VHR. ኣብ ዝሓለፈ ወርሒ ኣሰጋገርቲ ንኣስታት 80 ናብ የመን ዝሰግሩ ዝነበሩ ስደተኛታት ካብታ ደይቦምላ ዝነበሩ ጀልባ ናብ ባሕሪ ደፊኦም ድሕሪ ምውራዶም 20 ሰባት ከም ዝጠሓሉ IOM ሓቢሩ ነይሩ። ዋላ እኳ ብተደጋጋሚ ሓደጋታት የጋጥም እንተሎ፣ ናብ ጅቡቲ ናይ ዝኣትዉ ብዝሒ ስደተኛታት ግን ካብ መዓልቲ ናብ መዓልቲ እዩ ዝውስኽ ዘሎ። BBC። ቢቢሲ ትግርኛ ትከታተሉ ኣለኹም። ሕዚ ድማ ናብ ሓፀርቲ ዜናታት። ኢትዮጵያ ነቲ ሱዳን ዘቕረበቶ ንግድብ ህዳሰ ዝምልከት ሕቶታት ከም ዝመለሰት ኣፍሊጣ። ሚኒስትሪ ጉዳያት ወፃኢ ኢትዮጵያ ኣብ ትዊተር ኣብ ዝሃቦ መግለፂ፣ ስለምንታይ ሱዳን ንዓመታት ክተመጉሶ ዝጸንሐት ግድብ ሕጂ ክተማርሮ ከም ዝጀመረት ኣብ ምልክት ሕቶ ዝኣቱ ምዃኑ ገሊጹ ኣሎ። ኣብ መንጎ ኢትዮጵያ፣ ግብፅን ሱዳንን ኣብቲ ጉዳይ ዘሎ ምስሓብ ክሳብ ሕዚ መዕለቢ ኣይረኸበን ዘሎ። መራሕቲ ተቃወምትን ክልላት ጁባላንድን ፑንትላንድን ከምኡውን ላዕለዋይ ባይቶ ሶማልያ ቤት ምኽሪ እታ ሃገር ዘበነ ስልጣን እቲ ፕረዚደንት ብ2 ዓመት ክነዋሕ ንዝሓለፈ ውሳነ ነጺጎሞ። ትማሊ ሶኒ ታሕተዋይ ቤት ምኽሪ እታ ሃገር ዕድመ ስልጣን ፕረዚደንት መሓመድ ዓብዱላሂ ፈርማጆ ባይቶ ፌደራልን ብ2 ዓመት ክነዋሕ ብልዑል ድምፂ ወሲኑ ነይሩ። ሰራዊት ኣሜሪካ ኣብ ዝመጽእ ወርሒ መስከረም ካብ ኣፍጋኒስታን ከም ዝወጽእ ማዕኸናት ዜና ኣሜሪካ ሰብ መዚ ብምጥቃስ ሓቢረን። ፕረዚደንት ጆ ባይደን እቲ ሰራዊት ዝወጸሉ ዕለት ከፍልጥ ምዃኑ እቶም ጸብጻባት ጠቒሶም። ኣሜሪካ ኣብ ኣፍጋኒስታን ኣስታት 2500 ወታደራት ከም ዘለዋ ይግለጽ። ክታበት ኮሮና ቫይረስ ጆንሰንስ ጆንሰንስ ንግዚኡ ክቋረጽ ሰብ መዚ ጥዕና ኣሜሪካ ተማሓጺኖም። እቲ ክታበት ኣዝዩ ውሑድ መጠን ምርጋእ ደም ድሕሪ ምስዓቡ ትካል መግብን መድሓኒትን እታ ሃገር ነቲ ምሕጽንታ ኣቕሪቡ። ትካል መፍረ ናይቲ ክታበት ኣብ ኣውሮጳ ከም ዝደናጎ ኣፍሊጡ ኣሎ። እቲ ዝተረኸበ ሳዕቤን ምርጋእ ደም 6 ካብ 6.8 ሚልዮን ምዃኑ ተፈሊጡ። ናብ ዝቕጽሉ ትሕዝቶታትና ሰጊርና ኣለና። ሱዳን ምስ ኢትዮጵያ ዘለዋ ዶባት ከም ዝዓጸወት ጸብጻባት ሓቢሮም። ላይንስ። ማዕኸን ዜና ሱዳን ትሪቡን፣ ሱዳን ብሰንኪ ኣብ ግዝኣት ገዳሪፍ ዘጋጠመ ምውሳኽ መልከፍቲ ኮሮና ቫይረስ ምስ ኢትዮጵያ ዘራኽባ ምብራቓዊ ዶባ ከም ዝዓጸወት ጸብጺቡ። ዞባ ገዳሪፍ ቀንዲ መእተዊ ናይቶም ብምኽንያት እቲ ኣብ ትግራይ ዝካየድ ዘሎ ኩናት ናብ ሱዳን ዝስደዱ ኢትዮጵያውያን እዩ። ኣብ ዝሓለፈ ሰሙን ቁጽሪ ብሰንኪ እቲ ኩናት ዝተሰደዱ ሰባት 70,000 በጺሑ ነይሩ። ዕላማ እቲ ምዕጻው ብመንግስቲ ካብ ዝፍቀደሎም ወጻኢ ወጻእተኛታት ናብቲ ሃገር ከይኣትዉ ንምክልኻል ምዃኑ እዩ ተገሊጹ ዘሎ። እቶም ናብቲ ሃገር ክኣትዉ ዝፍቀደሎም ሰባት እውን እንተኾነ ጥቡቕ መምርሕታት ጥዕና ተኸቲሎም እዮም ክኣትዉ። ብተወሳኺ ኣብ መሳጊድ እታ ሃገር ዘለዉ ኢማማት ኣብ እዋን ጾም ረመዳን ኣብ ለይቲ ዝካየድ ጸሎት ታራውህ ኣብ ቀጽሪ እቶም መሳጊድ ጥራሕ ከካይዱ ተኣዚዞም ኣለዉ። ብሰንኪ እቲ ኢትዮጵያ እትሃንጾ ዘላ ግድብ ህዳሰን ኣብ ዶብ ክልቲኤን ሃገራት ዝርከብ ኣልፋሽጋ ተባሂሉ ዝጽዋዕ ከባብን ኣብ መንጎ ክልቲኤን ሃገራት ወጥሪ እናሓየለ መጺኡ እዩ። ኢትዮጵያ ብምኽንያት እቲ ኣብ ትግራይ ዝተወልዐ ኩናት ሰራዊታ ካብ ዶብ ክልቲኤን ሃገራት ምስሓባ ስዒቡ ሱዳን ይግበአኒ እትብሎ ከባብታት ከም ዝተቖጻጸረት ይፍለጥ። ኢትዮጵያ ብወገና ሱዳን ሰራዊታ ክትስሕብን ጉዳይ ዶብ ክልቲኤን ሃገራት ብዘተ ክፍታሕን ጻውዒት ገይራ ነይራ። ሃገራት ኢትዮጵያ፣ ግብጽን ሱዳንን ኣብ መጀመርታ ዝሓለፈ ሰሙን ኣብ ኮንጎ ኪንሻሳ ተራኺበን ኣብ ህንጸት ግድብ ህዳሰ ዘካይደኦ ዘተ ብዘይፍረ ከም ዝተበተነ ዝዝከር እዩ። ኣብ ቀረባ እዋን መንግስቲ ኢትዮጵያ ክልቲኤን ሃገራት ንኻልኣይ ዙር ምምላእ ማይ ግድብ ህዳሰ ዝዕዘቡ ሰብ ሞያ ክመርጻ ዘቕረበትለን ሕቶ ክልቲኤን ሃገራት ነጺገንኦ እየን። ቢቢሲ ትግርኛ ትከታተሉ ኣለኹም። ፕረዚደንት ሃገረ ቡርኪና ፋሶ ዝነበረ ብሌዝ ካምፓወሬ ብቕትለት ናይቲ ኣብ 1987 ብዕልዋ ካብ ስልጣኑ ዝኣለዮ ፍሉጥ መራሒ ቶማስ ሳንካራ ከም ዝሕተት ተገሊጹ። ሓደ ወተሃደራዊ ቤት ፍርዲ ሎሚ ኣብ ዝሃቦ መግለጺ፣ ካምፓወሬ ኣብ ልዕሊ ሃገራዊ ጸጥታ መጥቃዕቲ ብምፍጻም፣ ኣብ ቅትለትን ሬሳ ኣብ ምሕባእን ብምትሕብባር ዝብል ክሲ ቀሪቡሉ ኣሎ። ካልኦት 13 ሰባት እውን ተመሳሳሊ ክስታት ከም ዝቐረበሎም ተፈሊጡ። ነዚ ዕለት ዝበልና ምድላዋት እዚኦም ነይሮም። ዝኸበርኩም ሰማዕትና፣ ተወሰኽቲ እዋናዊ ሓበሬታ ኣብ መርበብ ሓበሬታና www.bbc.com/ትግርኛ፣ ከምኡውን ኣብ ናይ ፌስቡክ ገጽ ቢቢሲ ኒውስ ትግርኛ ክትረኽቡ ትኽእሉ። ምስ ኣዋሃዲ መደባት ላየን ጽጋብ፣ ኪላ ቴክኒክ ኦስካር ቦንጋ፣ ኣክሊሉ ጸጋይ ምሳኹም ኣምሴ። ሰላም፣ ደሓን ሕደሩ።